ዩቱበራት ሃፋትም ድዮም? ዩቱብ ከ ከመይ እዩ ዝኸፍል? ዩቱብ ንዓና ንኸፍለና ወይ ከዓ ኣታዊና ብዕድመ፣ ብዓድና፣ ብንውሓት ቪድዮ ይግደብ ድዩ? እና ካብ 1000 ቪው ከ ክንደይ ይኸፍል? እቲ ዝሓሸ ዝበሃል ኒች፣ እቲ ዝሓሸ ኣታዊ ዘለዎ ኒች ከ ኣየናይ እዩ? ሰላም ክቡራት ታታይ፣ እንኳዕ ናብ ህሊና ዩቱብ ብደሓን መጻኹም። ሎማዓንቲ ሒዘልኩም ዝመጽኹ ከዓ ወሳኒ ዝበሃል ብዛዕባ ዩቱብ ክትፈልጥዎ ትደልዩ ነገር ወሳኒ እዩ። ሪኢኹም ከም ትጥቀሙ ርግጸኛ እየ። ዩቱብ ክንደይ ይኸፍል? ዝሓሸ ኒች ከ እንታይ እዩ? ዕድመ ንውሓት ቪድዮ ከ ይግድበና ድዩ? ኣታዊና ይግድቦ ድዩ ዝብል ወሳኒ ነገር። መጀመርያ ዩቱብ ብኸመይ ዝኸፍል? ዩቱብ ዝኸፍለና ብኣድቨርታይዝ እዩ። ዩቱብ መፂኦም ኣድቨርታይዝ ግበረልና ኢሎም ሃፋትም ወይ ከዓ ሚሊዮነራት ቢሊዮነራት መፂኦም ይህብዋ ቅርሺ። ናይ ባዕሎም ካምፓኒ ኣድቨርታይዝ ክንገብረሎም ንሕና ቪድዮ ንሰርሕ ኣለና። ዝሰራሕናዮ ቪድዮ ኣድቨርታት ንክኣቱ ይገብር። ሓደ ሓደ ነገራት ኣብኡ ንክፋለጡ ይገብር። ቪድዮታት ብቪድዮ መልክዕ ገይሩ ንክፋለጡ ይገብር ባዕሉ። ስለዚ ሓደ ክንፈልጦ ዝግበአና እቶም ሚሊዮነራት ወይ ከዓ ቢሊዮነራት እቶም ካምፓኒ ዘለዎም ክፋለጠሎም ዝደልዩ ሰባት ንዩቱብ መፂኦም ዝህብዎ መጠን ቅርሺ CPM ይበሃል፣ ኮስት ፐር ሚል ይበሃል። እዚ ነገር እዚ ዩቱብ ዝወሃቦ መጠን ገንዘብ ይበሃል። ዩቱብ ንባዕሉ ኣትሪፉ ንዓና ዝህበና መጠን ገንዘብ ከዓ RPM ይበሃል፣ ሪቨኒው ፐር ሚል ይበሃል። ባይዘ ክትፈልጥዎ ዝግበአኩም 55% ንዓና፣ 45% ከዓ ንዕኡ ማለት እዩ። ንሕና ቪድዮ ብምስራሕና ጥራይ 55% ካብ ዩቱብ ንላዕሊ ተጠቀምቲ ንሕና ቪድዮ ብምስራሕና ኢና። ክትፈልጥዎ ዝግበአኩም። ዝሓሸ ኒች ዝበሃል ከ ኣየናይ እዩ? ዝሓሸ ክፍሊት ዘለዎ ኒች፣ እቲ ኣዋፃእና ጠቓሚ ዝበሃል ኒች ቢዝነስ እና ማርኬቲንግ፣ ፋይናንስ እና ኢንቨስቲንግ፣ ኤዱኬሽን፣ ሞቲቬሽን፣ ሄልዝ እና ፊትነስ እዮም። ቢዝነስ እና ኢንቨስቲንግ ተኮይኑ ካብ 10 እስካብ 25 ዶላር ካብ 1000 ቪው ይኸፍለና። ቢዝነስ እና ማርኬቲንግ ተኮይኑ ከዓ ካብ 8 እስካብ 20 ዶላር ይኸፍለና። ባይዘወይ ኤዱኬሽን እና ሞቲቬሽን ተኮይኑ ከዓ መይሱ ይቐንስ፣ ካብ 4 እስካብ 10 ዶላር ይኸፍለና ካብ 1000 ቪው ማለት እዩ። ሄልዝ እና ፊትነስ ተኮይኑ ከዓ ካብ 4 እስካብ 10 ላይክ ከም ሞቲቬሽን ማለት እዩ። ከምኡ እዩ ዝኸፍለና። ኢንተርቴይንመንት እና ኮሜዲ ከዓ ካብ 1 እስካብ 4 ዶላር እዩ ዝኸፍለና። ጌሚንግ እና ሙዚክ ተኮይኑ ከዓ ካብ 0.5 እስካብ 2 እዩ ዝኸፍለና። ኪዲ ወይ ከዓ እዚ ናይ ቆልዑ ባምቡላ ገለ ተኮይኑ ንሱ ስራሕ ብኡ ቪድዮ ትሰርሕ ተኮይንካ ከዓ ካብ 0.5 እስካብ 1.5 ዶላር እዩ ዝኸፍለና። ስለዚ ብጣዕሚ ዝተሓተ እዚ ኮይኑ ኣሎ። ንምንታይ ተልካኒ ከዓ ንቢዝነስ እና ማርኬቲንግ ወይ ከዓ ንፋይናንስ እና ኢንቨስቲንግ፣ ንኤዱኬሽን፣ ሞቲቬሽን፣ ሄልዝ፣ ፊትነስ ዝብሉ ነገራት ንዖም ሞር ቅርሺ ስለ ንኣድቨርታይዝ ተባሂሉ ስለ ዝኽፈል እዩ። ብዙሓት ሰባት ኣብኡ ዘለዉ ሰባት ከዓ ብዛዕባ ጥዕና ተኮይኑ ብዛዕባ ጥዕናኦም ተገዲፎም፣ መድሓኒት ተኮይኑ ካሊእ መድሓኒት ክገዝኡ፣ ሞቲቬሽን ተኮይኑ ብጣዕሚ ሞቲቬት ክኾኑ ዘድልዮም ወሳኒ ነገራት ዝገዝኡና ብጣዕሚ ጠቐምቲ ሰባት እዮም። እዞም ኣብ ኮሜዲ ዝርከቡ፣ ኣብ ኣኒሜሽን ዝርከቡ ኪዲ ሰሪሕካ ገለገለ እዞም ከዓ መብዛሕትኦም ንፋን እዮም። በቃ ንምስሓቅ ንምጭዋት ገለገለ ስለ ዝኾኑ ኣብኡ ኣድቨርታይዝ ክትገብር ከለካ ንዑ ኢልካ ቅርሺ ክትህብ ከለካ ብዙሕ ተጠቃሚ ክትኸውን ኣይትኽእልን። ወይ ከዓ ብዙሕ ኣቕሓ ክትግዛእ ኣይትኽእልን። ብዙሕ ኣቕሓ ኮይኑ ብዙሕ ካምፓኒ ኮይኑ ብዙሕ ካምፓኒ ኬር ዝገብር የለን። እቲ ዘሎ ሰብ ክዘናጋዕ ፍትሕ ክብል ገለገለ ኢሉ ስለ ዝኣቱ ያን ያህል ኬር ዝገብር ኣይኮነን። ኣታዊና ከ እንታይ እንታይ ይግድብዎ ማለተይስ ሓደ ዓይነት ኒች እናሰራሕና ከለና እዚ ንክቅደብ ዝገብሮ ወይ ከዓ ኣታዊና ብጣዕሚ ናይቲ ሓደ ላዕሊ ናይቲ ሓደ ታሕቲ ዝገብሮ ከዓ እንታይ እዩ ተልካኒ ከዓ ንውሓት ቪድዮ ብጣዕሚ እዩ ዝግድቦ። ካብ 8 ደቂቃ ንላዕሊ እንተዘይኮይኑ ሞር ኣድቨርታይዝ ክግበረሉ ስለ ዘይኽእል ናይ ምኽፋል ዓቕምና ዝተሓተ። ካብ 8 ደቂቃ ንላዕሊ ተኮይኑ ግን ቪድዮና ሞር ኣድቨርታይዝ ስለ ዝግበሮ ንሕና ተኸፈልቲ ወይ ከዓ ተጠቀምቲ ናይ ምዃን ዓቕምና ብጣዕሚ ዝለዓለ እዩ። ዝረኣየሉ ዓድታት እውን ብጣዕሚ እዩ ወሳኒ። ኣውሮፓና ኣሜሪካ ሞር ተኸፈልቲ ናይ ምዃን ዓቕምና ብጣዕሚ ዝለዓለ እዩ። ቪድዮና ኣብኡ ዝረአ ተኮይኑ ንሕና ብጣዕሚ ኢና ተኸፈልቲ ንኸውን። ናይ ኢትዮጵያ ቪው ምንም ክሕዝ ኣይኽእልን እዩ። ኢትዮጵያ ፓርትነር ስለ ዘይኮነት ናይ ኢትዮጵያ ቪው ንዓና ተጠቀምቲ ክንከውን ኣይገብረናን። ቫይራል ንክወፅእ ቪድዮና ክሕግዘና ይኽእል እዩ። ተዘይኮይኑ ግን ኣብ ኢትዮጵያ ቪድዮና ስለ ዝተረኣየ ጥራይ ምንም ንረኽቦ ነገር የብልናን። 80,000 ረ፣ 100,000 ረ፣ 200,000 ረ ናተይ ምንም ትርጉም የብሉን። ሳልሳይ ከዓ ዕድመ ዝርእይዎ ሰባት ካብ 25 እስካብ 45 ዘለዉ ሰባት ብጣዕሚ ተኣመንቲ ዝበሃሉ ተኸታተልቲ ስለ ዝኾኑ ኣብዚ ብዙሓት ሰባት ከምዚ ዓይነት ዕድመ ዝርእዩልና እንተኮይኖም ቪድዮና ቫይራል ናይ ምውፃእ ወይ ከዓ ክትሪና ንክዓቢ እውን ይሕግዘና እዩ። እና ሓደ ከዓ ሰሓብነት ናይቲ ቪድዮ ብጣዕሚ ሰሓቢ እንተኮይኑ ሞር ኢንጌጅመንት፣ ኮመንት፣ ላይክ፣ ሼር ገለገለ ክረክብ ስለ ዝኽእል ንሕና ተኸፈልቲ ናይ ምዃን ዓቕምና ብጣዕሚ ዝለዓለ እዩ። ብጣዕሚ ሰሓቢ ኮይኑ ብጣዕሚ ጠቓምና ብጣዕሚ ቁም ነገረኛ ዝኾነ ቪድዮ ተኮይኑ ንሕና ተጠቀምቲ ናይ ምዃን ዓቕምና ብጣዕሚ ዝለዓለ እዩ። ስለዚ እዚ ቪድዮ ሪኢኹም ተማሂርኩም ከም ዝኾንኩም ተስፋ ይገብር። ብዙሕ ነገር ከም ተማሃርኩም ተስፋ ይገብር። እንታይ ዓይነት ኒች ክትጅምሩ ከም ዘለኩም፣ እንታይ ኢና ክንጅምር ገለ ኢልኩም ትሓስቡ ተሃሊኹም ብፋይናንሻል ጉዳይ ማለት እዩ። ንዓና ንቐፃሊ ይጠቕመና ወይ ከዓ የዋፀና ኢልኩም ትሓስብዎ ኒች መሪፅኩም ክትጅምሩ ትኽእሉ ኢኹም። ከም ፋይናንስ፣ ቢዝነስ፣ ማርኬቲንግ፣ ኤዱኬሽን፣ ሞቲቬሽን፣ ሄልዝ ገለገለ ተጀሚርኩም ብጣዕሚ የዋፅእ ምዃኑ፣ ኢንተርቴይንመንት ከዓ ብጣዕሚ ዝተሓተ ምዃኑ ግን ብዙሕ ስለ ዝረአ ሓደ ጥቕሚ ኣለዎ ንሱ እምበር ናይ ኤዱኬሽን ሞቲቬሽን እንተኾይኑ it's maybe ክኸብደካ ይኽእል እዩ። ሕጂ ከምዚ ኣነ ጀሚረ ዘለኹ ክኸብደኩም ይኽእል እዩ፣ ግን ተወፂኹም ሓንሳብ ህይወትኩም ናይ ምስትኽኻል ዓቕሙ ብጣዕሚ ዝለዓለ እዩ። ተጠቀምቲ ናይ ምዃን ዓቕምኩም እውን ብጣዕሚ ዝለዓለ እዩ። ንቐፃሊ ክንጋነ ትደልዩ ትኾንኩም ሳብስክራይብ ብምባል ናይ ቻናልና ቤተሰብ ኩኑ። ደቂ ዓበይቲ ይመችኩም።